24 መዓልቲ ንምጽንባል በብኸባቢኡ ዓመት መጸ ልዑል ምድላዋት እዩ ዝካየድ። ሎሚ ዓመት እውን መበል 23 ዓመት በዓል ናጽነት ብድምቀት ንምክያድ ካብ ናይ ዝሓለፈ ዓመታት ተመክሮታት ብምቕሳም ልዑል ምሽብሻባት እዩ ዝካየድ ዘሎ። ንጸብጻብ ኣብሰራ ተወልደ፣ ኣርሴማ ኣስመሮም። ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝጽንበል መበል 23 ዓመት በዓል ናጽነት ንሓይሊ ጽንዓትን ተወፋይነትን ህዝቢ ኤርትራ ብዘንጸባርቕ ንጥፈታት ብደረጃ ዞባ ብድምቀት ንምጽንባሉ ልዑል ምሽብሻብ ይግበር ከም ዘሎ ኣቦ ወንበር ኣወሃሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋ ብርሃን ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት ኣቶ ኣስመሮም፣ ዞባ ማእከል ብሓፈሻ ኣስመራ ድማ ብፍላይ ከም ርእሰ ከተማ መጠን ሃገራዊ ጽምብል ዝካየደላ ስለ ዝኾነት ሰፊሕን ውሕሉል ጥበብ ዝሓለፎን ምድላዋት ይግበር ምህላዉ ኣብሪሆም። ንምርኢት ካርኒቫል ኣመልኪቱ ድማ ኣቶ ኣስመሮም፣ ኣብቲ ዞባ ንዝርከብ ጸጋታትን ብልጫታትን ተጠቒምካን መሃዝነት ወሲኽካን በብዓመቱ ብዝግበር ውዳበ ንታሪኽ፣ ጽንዓት፣ ተወፋይነትን ባህሊ ዓያይነትን ህዝቢ ኤርትራ ንምኹላዕ ከም ዝጸዓር፣ ሎሚ ዓመት ድማ ካብ ናይ ዝሓለፈ ዓመታት ብዝተቐስመ ተመክሮታት ኩለን ንኡሳን ዞባታትን 43 ትካላትን ኣብ ጽዑቕ ስራሕ ተጸሚደን ምህላወን ኣነጺሮም። ሃገራዊ በዓል ወይ ከዓ ጽምብል እውን ኣብዚ ስለ ዝካየድ ኩሉ ኩሉ ደሚርካ ዝሰፍሐ ድምቀት ዘለዎ ምድላዋት እዩ ክግበረሉ ጸኒሑ። ካብ ግዜ ናብ ግዜ ከዓ እቲ ተመክሮታት እናተዋህለለ ለብዘበን እውን ንዝሓለፉ እቲ ተመክሮታት ኣብ ግምት ብምእታው ዝተመሓየሹ ምድላዋት ኣለውና። ድሮ እውን ቅድሚ ምውድኡ ብሞዴላት መንገዲ ክዳሎ ከም ዘሎ ተሓሲቡ ስለ ዝተሰርሐ እቲ ውፅኢት ቅድሚ ናብ ምርኢት ምቕራቡ ጭቡጥ ናቱ መልእኽቲ ብግብሪ ተረጋጊፁ እዩ። ብግብሪ ናብቲ ዝተነድፈ ሓሳባት ዝእቶ ዘሎ ማለት እዩ። ህዝቢ ኤርትራ ንድምቀት እቲ በዓል ዘርእዮ ህንጡይነትን ልዑል ሱታፌን ንናጽነቱ ዘለዎ ረዚን ፍቕርን ክብርን ዘንጸባርቕ እዩ ዝበለ ኣቶ ኣስመሮም፣ ኣብ ዝተፈላለየ ከባቢታት ዞባ ማእከል ልዕሊ 200 ኮማዊ ዳሳት ብምትካል ነታ ርእሲ ኩለን በዓላቱ ዝኾነት ዕለት ንምድማቕ ተዓጢቑ ብውህደት ይሰርሕ ምህላዉ ሓቢሮም። እቲ ኮማዊ ዳሳት ዕለት 21 ካርኒቫል ዘርኣያ ዕለት 22 ከሪኣ ኮማዊ ዳሳት በዓላተን ክገብራ ከም ዘለወን፣ ዕለት 22 ዘርኣያ ከዓ ዕለት 23 ከሪኣ ከም ዘለወን፣ ነቲ ጸቕጢ ናይ ግዜ ኣብ ክልተ መዓልቲ ተኸፊሉ ዕለት 22 23 ክኸውን ከም ዘሎ እዩ ተገይሩ ዘሎ። ብኡ መጠን ከዓ ሰፊሕ ምድላዋት ገይረን ኣለዋ። ኣቦ ወንበር ኣወሃሃዲ ሽማግለ በዓላት ዞባ ማእከል ኣቶ ኣስመሮም ጸጋ ብርሃን ኣብ መወዳእታ፣ መንእሰያትን ስነ ጥበባውያንን ዓመት መጸ ብዘካየድዎ ሓድሽ ምህዞን ሓሳባትን ታሪኽን ክብርታትን ጉዕዞ ናጽነትን ምኽባር ልኡላውነትን ናብ ወለዶታት ንምስግጋር ይጸዓር ምህላው ብምምልካት፣ ንድምቀት ናይ ዝጽምብል ጉልበቶምን ገንዘቦምን ንዘበርከቱ ኩሎም ኣካላትን ውልቀ ሰባትን ሞጊሱ።